ኣሰላሙ ዓለይኩም መተዓቢቲ ዓባይ ኣኽርያ ሓባይቢ ተመሊሰክን። ሕጂ ግን ሓድሽ ነገር ኢና ክንገብር፣ ክሬም ካራሜል ክንገብር ኢና ማለት እዩ። ሕጂ ቀዳምነት ካራሜል ናይ ሽኮር ክንገብር ኣለና። እዚኣ ሽኮር ገይረ ቁሩብ ተይ ማይ ክገብረላ እየ። ሕጂ ክገድፋ እየ ማለት ስጋዕ ባዕላ ትመክኽ ማለት እዩ። ሽኮር ካራሜል ባዕሉ ስጋዕ ዝኸውን። እዚኣ ሓሊብ መሓላ ኣላትኒ ማለት እዩ። እዚ ክሬም 400 ግራም ጸባ፣ ሓሙሽተ እንቃቑሖ፣ ቁሩብ ተይ ሽኮር ምስቲ እንታይ ይበሃል ዝገብሮ ማለት ምስቲ ክሬም ካራሜል፣ ምክንያቱ ካራሜል ስለ ዘለና ዙት ከይከውን። እዚኣ ከዓ ቫኒልያ ግድላይ ማለት እዩ። በል ሓባይቢ ክንምለሰክን ኢና። ሓባይቢ ሕጂ እውን ጸባ ከነውዒ ኢና ማለት እዩ። ከነፍልሖ ኢና። 400 ግራም ኢልና ኣለና። ድሕሪኡ ከዓኒ ሓባይቢ ረኣያ እዛ ክሬም ሕጂ ከምዚኣ ብራውን ትኸውን። እንድሕር ደሊኽን መሊስክን ካብዚኣ ንላዕሊ ብራውን ክትገብራ ትኽእላ ኢኽን። እንድሕር ደሊኽን ከዓ ካብዚኣ ፍኹስ ዝበለት ክትገብርኦ ትኽእላ ኢኽን። ሕጂ ኣነ ኣብዚኣ እቲኣ ናተይ ክሬም ካራሜል ኣብዚኣ ክገብራ እየ ማለት እዩ። ሕጂ እዚኣ ኣብዚ ግምጥላ። ኦኬ፣ ሕጂ ንሕና ከዓኒ ንላዕሊ ናይ ከምዚኣ ንገብር። ኣብ ላዕሊ ንፎርማ ክንገብረላ እንድሕር ደሊና እታ ክሬም ካራሜል ኣለና ማለት እዩ። ሓባይቢ ሕጂ እዚኣ ቺዝ ክሬም ትሪኣ ዘለኽን ኣብዚ ቁሩብ ዘይከኣት ንውቃዕ ኢና። ከለማ ክሬም ክኾነና ምእንታን። ኦኬ፣ ሕጂ እዚኣ ሽኮር ምስኣ ክነእትዋ ኢና። ኦኬ ሓባይቢ፣ ቁሩብ ጨው ኣእቲና ኣላ ኣለና። ሕጂ እዚኣ እንቃቑሖ ትሪኣ ዘለኽን ሓንቲ ብሓንቲ ከእትዋ እየ፣ ምክንያቱ ድምፂ ስለ ዘለዎ ኣይክሰምዓንን ኢኽን። ቁሩብ ተይ ቫኒልያ ከእትወላ እየ። ሕጂ እዚ ሜልክ መሓላ ክገብረሉ እየ። ኦኬ፣ ሕጂ እዚ ጸባ ኣፍሊሐዮ ነይረ ማለት እዩ። ሕጂ ቀስ እንዳበልኩ ከእትዎ እየ። ኦኬ ሓባይቢ፣ ርኢኽና እዛ ካራሜል ቂጣ ማለት እዩ። እዚኣ ካራሜል ኣብዚኣ ንገብራ ማለት እዩ። ሕጂ ርኢኽና ሓባይቢ፣ እዚኣ ንእሽተይ ገይረ ኣለኹ። እዚኣ ብድሕሪኣ ዘላ ዓባያ ማለት እዩ። ማይ ውዑይ ክገብረላ እየ፣ ድፈልሐ ማይ። ፍርቂ እቲኣ ክሬም ካራሜል ገይረላ ዘለኹ ፍርቃ ክትበጽሕ ኣለዋ ማለት እዩ። ሕጂ ኣብ ፎርኖ ኣእቲና ኣለና ማለት እዩ። ብ180 ግራት ስጋዕ ሰዓት ርብዒ ጎደል ትኸውን ኣብኣ ጸኒሓ ማለት እዩ። ሓባይቢ፣ ሕጂ ከምዚ ጌርና ምስ ኣእተና፣ ከምዚ እንድሕር ጌርና ገለመለ እንድሕር ዘይረኸብና ኣላ፣ ካላስ በሲላ ማለት እዩ። ሰዓት 10 ጎደል ነይራ ማለት እዩ። ኦኬ ሓባይቢ፣ ሕጂ እዚኣ ከምዚኣ ትሪኣ ዘለኽን ንገድፋ ማለት እዩ። ስጋዕ ትዝሕል። ምስ ዝሓለት ኣብ ተላጃ ክነእትዋ ኢና። ሓደ 5 6 ሰዓት ምስ ኮነት ሽዑ ኣውፂና ከም ብሓድሽ ክንርእየክን ኢና ማለት እዩ። ኦኬ ሓባይቢ፣ እዚኣ ሕጂ ካብ ተላጃ ወፂኣ ኣላ ማለት እዩ። ከምዚኣ ጌርና ምስ ዝሓለት እዚኣ ንገብራ ማለት እዩ። ሕጂ እዚ ላዕሊ ትሪኦ ዘለኽን ትማሊ ትዝክርኦ ተኾንክን ንእሽተይ ኣብቲ ወረቐት ገይረ ነይረ ንፎርማ ክኾነኒ ኢለ። ብስሚላ። ያላ ሓባይቢ፣ ብሽፋ ወልሃና። እንድሕር ደስ ኢላትክን ላይክ ኣይትረስዓ ኢኽን፣ ከምኡ እውን ስፖርት ኣይትረስዓ ኢኽን ሓባይቢ። ያላ፣ ኣሰላሙ ዓለይኩም ወረሕመቱላሂ ወበረካቱ።